ስቓይ ድሕሪ እዚ ጸበባ፣ እሾኽ ክምሖ ይኹተል ዕምባባ። ድሕሪ ዓዛብ ድሕሪ እዚ ኩሉ ጸገም፣ ክርዳድ ከልግስ እዩ ካብ ስርናይ ካብ ስገም። ድሕሪ ስቓይ ድሕሪ እዚ ጸበባ፣ እሾኽ ክምሖ ይኹተል ዕምባባ። ድሕሪ ዓዛብ ድሕሪ እዚ ኩሉ ጸገም፣ ክርዳድ ከልግስ እዩ ካብ ስርናይ ካብ ስገም። ወሰላም ራህዋ ምስ ቅሳነት፣ እንሆ ባና ጩራ ናይ ነጻነት። መግዛእቲ ዝፈጠሮ ራዕድን ሽበራን፣ ዕርቃን ጥሜት ጽምኢ፣ ስደትን መከራን። መግዛእቲ ዝፈጠሮ ራዕድን ሽበራን፣ ዕርቃን ጥሜት ጽምኢ፣ ኣብ ውርደትን መከራን። ካብ ስሩ ክምሖ ክኒ ሓጹር ክድርበ፣ ሰናይ ዘበን ኮይኑ ዓወትና ቀረበ፣ መሬትና ዓምበበ። እቲ ኣርእስትና ግፍዕ ዝበለ እዩ ዝመስል ዘሎ፣ ግን ንዕኡ ዝበቕዑ ኣሕዋት ከኣ ኣለዉ ኣብዚ ቅድሜና። እቲ ኣርእስቲ Unity in Diversity versus Identity Politics እዩ። ስለዚ ሰለስተ ኣሕዋትና ከኣ እቲ ክእለቶምን ብቕዓቶምን ከቕርቡልና እዮም። ቀዳማይ ናስር ዓሊ፣ ጸጋማይ ማለት እዩ። ቁሩብ ብዛዕባኦም ከላልየኩም። ናስር ኣስመራ ዩኒቨርሲቲ ግራጁዌት ዝኾነ እዩ። ስማዕ ኣለኹ? ኣነ ይስማዕ ኣለኹ? እሞ እዚኦም ጸሚሞም እዮም። ጸሚሞም ማለት እዩ። ኣስመራ ዩኒቨርሲቲ ግራጁዌት እዩ። ካብኡ ቀጺሉ እውን ማስተርስ ኣብ ስተለንቦሽ ሳውዝ ኣፍሪካ ዩኒቨርሲቲ ግራጁዌት ዝገበረ እዩ። ሶፍትዌር ኢንጂነሪንግ፣ ሕጂ ኸኣ ኤሪትሪያን ዋች ግሩፕ ኣሎ። ዳላስ እዩ ዝቕመጥ። ኣባል ኤርትራውያን ANBA፣ ኤርትራውያን ንኤርትራውያን ዝብል ሲቪክ ሙቭመንት ኣባል እዩ። ብየማነይ ዘሎ ሓውና ሃይለ ክፍላይ፣ ምናልባት I don't know መዓስ እዩ ጨጉሪ ክሪኣ ከለኹ ጨጉሪ ነይርዎ ድዩ ግን ጎተና ይፍለጥ። ጎተና ምናልባት ኣብ ፓልቶክ ተኣትዩ፣ ጎተና ካብቶም ቀንዲ ነቲ ፖለቲካ ኤርትራ ኣብ ፓልቶክ እናቐረበ ሶሻል ሚድያ መስመር ዘትሓዙን መስርዕ ዘትሓዙን ካብቶም ኣብኡ ዘለዉ ንፉዓት ተቓለስቲ ኤርትራውያን ሓደ ካብኦም እዩ። ከምኡውን ኣስመራ ዩኒቨርሲቲ ግራጁዌት እዩ። ኣብ ኪችነር ካናዳ እዩ ዝቕመጥ። ካናዳ ምዃኑ ከዓ ብኡ ዝያዳ ንዓይ በጻሕኒ ማለት እዩ። ኣባል ዋን ኔሽን ኢና። ሰላሕዲን ሓውና ዳርጋ ሕጂ መጺኡ ካብ ኤርትራ፣ ምናልባት ካብዞም ኣብዚ ኩላና ዘለና እሱ እዩ ብቐረባ ግዜ ካብ ኤርትራ ዝወፀ። ስለዚ ናይ ኤርትራ ብዙሕ ሞር ኢንፎርሜሽን ኣለዎ። ማይ ነፍሒ ኮሌጅ ግራጁዌት ዝገበረ እዩ ብኮምፒውተር ሳይንስ። ኣብ ዩኤስ ከዓ 2 ዓመት እዩ ገይሩ ዘሎ። ኣባል ANBA፣ ኤርትራውያን ንኤርትራውያን ዝብል ኣባል እዩ። ስለዚ እተን ኣርእስቲ ክትበልዖ ኣለዋ። ብናስር ሓወይ ክጅምር እየ። ዳይቨርሲቲ ኤንድ ፓርቲሲፔሽን ዝብል። ስለዚ 15 ደቂቕ ክንህቦ ኢና። ሰለስቲኦም ምስ ወድኡ ከምቲ ኩላትና ንገብሮ ናይ ሕቶን ናይ መልስን ግዜ ክህልወና እዩ ማለት እዩ። ስለዚ ብናስር ክንጅምር እሞ፣ ሰላም፣ ከመይ ሓዲርኩም? ፈለማ ደጊመ ንኤሪ ፕላትፎርም ነዚ መድረኽ እዚ ኣዳልዮም ብከምዚ ዓይነት ውሕሉል ኣገባብ ብምድላዎም ከመስግኖም ይፈቱ። ካልኣይ ነቶም ትማሊ ኣብዚ ዝተፈላለየ ኣርእስቲ ወሲድኩም ኩሉ ዓይነት ምግቢ ዘስነቕኩምና። ሳልሳይ ንኩላና ኣብዚ ኩሉ ዓይነት ኮሚትመንት ወሲድና ኣብዚ ዘለና። ናይ ሎሚ ኣርእስተይ ብዙሕነትን ኣሳታፍነትን ተሳታፍነትን ብመንፅር ምህናፅ ሓዳሽ ሃገር ፕላስ ብመንፅር ኣብዚ ንገብሮ ናይ ደለይቲ ፍትሒ ምንቅስቃስ ብክልቲኡ ክሪኦ ክፍትን እየ። ቅድሚ ናብኣ ምእታወይ ግን እንታይ ክብል ደልየ፣ ፖለቲካ ሲ ኖርማሊ እንታይ ዝበሃል ረሳሕ እዩ ገለ ብሃና። ፖለቲካ ንየበሎ፣ ፖለቲካ ሓቆ ገለ ክብል ኢኻ ሰብ ዝሰምዐና። ሓደ ካብቲ ዝተምሃርክዎ ነገር ተድዩ ኣብ ፖለቲካ ማለት እዩ፣ ብዙሕ ነገራት ኣሎ። ሓደ ካብኣቶም እዚ ብዙሕነት ማለት እዩ። ኣብ ብዙሕነት ሲ ከይተፈለጠኒ ቁሩብ ከንብብ ምስ ጀመርኩ ሲ፣ ብብዙሕ መንገዲ ዝጸልየኒ ኣብ ኣተሓሳስባ እዩ። እሞ ኸዓ ጽቡቕ ነገር፣ ቅዱስ ነገር። ይገርመኩም፣ ኣብ 93፣ ኣብ 94፣ 95 ኣስመራ ዩኒቨርሲቲ ከለኹ ሓደ ዓርከይ ነይሩ። ነዚኣ ኮንሰፕት ናይ ትሪኒቲ፣ ሰለስተ ስላሴ፣ ከእምነኒ ፈቲኑ። ሕጂ ከም ኣስላማይ ኮይነ እየ ዝሰምዖ። ሕጂ ፈጺሙ ሰንስ ምሃብ ኣብዩኒ። ሕጂ እንታይ ይብለኒ ነይሩ? ኖ፣ ናስር፣ ንኽርድኣካ ቀዲምካ ክትቅበሎ ኣለካ ንየሱስ። ሕጂ ከይተረዳዳእና ተፈላለና ማለት እዩ። ሕጂ ኣብዚ ናይ ዳይቨርሲቲ ጉዳይ ምስ መጻኹ እንታይ ተረዲእኒ? ወል፣ ንኣብነት ኤርትራ ብሃይማኖት እንዳ ክገልጻ ኮይነስ፣ ኤርትራ ናይ እስላምን ናይ ክርስትያንን ናይ ሃይማኖት ዘይብሎም እዮም። ሕጂ ሰለስቲኦም ኤርትራውያን እዮም። ኢኻ ሰለስቲኦም በበይኖም እዚ ኣይደንቲቲ ኣለዎም። ዘን ኩሎም ከኣ ኤርትራውያን። ሕጂስ እዚኣ ክጥቀም ነይርዎ ከረዳእኒ። ጽቡቕ ጌራ ንክትረዳእኒ ስለዚ ኢኻ ሰለስቲኦም ምሽ በበይኖም እዮም፣ ግን ኩሎም ከኣ ኤርትራውያን እዮም። ክልል ኦኬ፣ ስለዚ ኣብ ዳይቨርሲቲ መጺና ሲ እንታይ ኢና ንብል ኩላትና? ኤርትራ ሲ እዛ ሓዳሽ ልኡላውነታ ዝረኸበት ሃገር ሲ ዓዲ ንብዙሕነት ዘማእከለት፣ ኩሉ ዓይነት ምዕሩይ ዝኾነ ናይ ዴቨሎፕመንት ኦፖርቹኒቲ ዘለዋ፣ and then ፍትሓዊትን ዴሞክራሲያዊትን ክትከውን ኢና ንምነ። እዚ ብመንፅር ኔሽን ቢልዲንግ እዩ። ብመንፅር እንገብሮ ምትእኽኻባትን ምጥርናፋትን ከኣ እንታይ ኢና ንደሊ? ነዚ ዘንፀባርቕ ሳብሴት ናቱ ኣብ ዘዘለናዮ ክንገብር ኢና ንደሊ። ሕጂ እንታይ ኢኸ እቲ ካልእ ኣሞ ኣማራፂ ካብዚ ወፃኢ ኸ እንታይ እዩ ዝብል ሕቶ እዩ ዝመፅእ ሕጂ። ሕጂ ኩሉ ግዜ እቲ ዘለካ ንኽትሪኦ እቲ ኣማራፂታትካ ክትሪኦ ኣለካ። ሕጂ እቶም ኣማራፂታት እንታይ እዮም? ንፈልጦም ኣለዉ፣ ብዙሕ ግዜ ኣይነስተባህለሎም እና ወይ ከዓ ደይኮኑ መስለና። ግን ንኣብነት ሲ እዚ ኣማልጋሜሽን ዝብልዎ ኣሎ፣ which is ጨፍሊቕካ ንኩሉ ህዝቢ ኣብ ሓንቲ ክስታይ ኣእቲኻ ሓድሽ ኣይደንቲቲ ምስራሕ። ከምኡ ዲና ክትኮን ንደሊ ኤርትራ? No። ምኽንያቱ ዋይ? ከምኡስ ከም ዘይሰርሕ ቅድሚ ሕጂ ተፈቲኑ ኣብ ካልኦት ሃገራት። መንበር መብዛሕትኹም ሶቪየት ዩኒየን ትበሃል ዓባይ ሃገር ከም ዝነበረት ምሽ? ክትመክኽ ከላ ከመይ ገይራ መኪኻ ርኢና ኢና። ንሰባት እቲ መንነቶም ኣሕዲግካ ትፈጥሮ መንነት ሳስቴነብል ኣይኮነን። ካልእ እዚ ኣሲሚሌሽን እዩ። ኣሲሚሌሽን ከዓ ምትሕውዋስ እያ። ሕውስውስ ኣቢልካ ኩሉ ህዝቢ ናቱ ገዲፉ ዝገብሮ ዓይነት ምጥርናፍ እዩ። እቲ ሳልሳይ ብዙሕነት ዘማእከለ፣ እዚ ብዙሕነት ፕሉራሊዝም ዝብልዎ ማለት እዩ። And then እዚ ሕጂ እስቲ ከምኡ እዩ። ዘን ካልእ ኣሎ፣ ንኣብነት ብዙሕ ግዜ ንዛረበሉ ናይ ጣልያን ገለመለ ሰግሪጌሽን፣ ሰግሪጌሽን ዝበሃል ዓይነት ኔሽን ቢልዲንግ እውን ኣሎ። ካብኡ እንዳኸፈ እዩ ዝኸይድ። ኤክስፓልሽን ዝበሃል ነገር ኣሎ። እቲ ማጆሪቲ ዝኾነ ነቲ ካልእ ካብቲ ዓዲ ሰጒጉ ዝኸደሉ ንሪኦ ኣለና፣ ኣብ ካልእ ዓዲ ዝኸይድ ማለት እዩ። ክሳብ ኣብ ገለ ከዓ ምፅናት እውን ኣሎ፣ ጀኖሳይድ ዝብልዎ ዓይነት ኔሽን ቢልዲንግ ኣሎ። በቃ ተልጉሶም ንሓዋር ተጥፍኦም፣ እንተ ናይ በይንኻ ትገብራ ማለት እዩ። ሕጂ እቲ ኦፕሽንስ እዚ ካብዚ እቲ ዝበለፀ ኦፕሽን ምሳና ዝኸይድ ጥራሕ ዘይኮነ እዚ ስታንዳርዳይዝ ዝኾነ እንታይ እዩ? ንብዙሕነት ዘማእከለት ሓንቲ ዴሞክራሲያዊት ሃገር ክትከውን ንምነ ማለት እዩ። እዚ ንኽትገብር እንታይ እዩ እቲ ክመፅእ ዘለዎ? ነቶም መለለዪ ፍልልያትና ዝኾኑ መዐቀኒታት ብዙሕነትና ሓደ ፅቡቕ ገይሩ ዝርዳእ ዜጋ ክህልወካ ኣለዎ። ልዕሊ ምርዳእ ሓሊፉ ዝቕበል፣ ኪኖ ምቕባል ሓሊፉ ከዓ ዝፅምብሎ፣ ሰለብሬት ዝገብሮ። ከምዚ ዓይነት ዜጋ እንተ ደኣ ቢልድ ጌርካ፣ ኦብቪየስሊ ኣቺቭ ክትገብሮ ትኽእል ኢኻ ዝብል ርድኢት እዩ። ሕጂ ንምንታይ እዩ እሞ ከምዚ ዘድሊ? Why do we even have ኩሉ ግዜ ማጆሪቲ ቮት ኣሎ፣ ማጆሪቲ ቮት ዘይትኸይድ ገለ ዝብል ኣርጊመንት ክመፅእ ይኽእል እዩ። ሕጂ ሓደ ብዙሕነት ክበሃል ከሎ እዚ ስቴክሆልደር እዮም ኩሎም። ሕጂ ኩሎም ዋንነት ዝስምዖም ሃገር ክትከውን ኣለዋ። ስፔሻሊ ኣብ ናይ ኤርትራ ኬስ ሓንቲ ላ ኩሉ ግዜ ብዙሕ ግዜ ትቀበላ ነው። ኤርትራ ሲ ከምተን ካልኦት ኣይኮነትን። ንኣብነት ኣብ ኣሜሪካ ሲ ሪፓብሊካን ዴሞክራት ዝበሃል ዓይነት ሲስተም ጌርካ፣ ሪፓብሊካንስ ነቲ ሰርቴን ክላስ ናይቲ ሃገር ዝረብሕ ዓይነት ፖለቲካ ኣምፂኦም ንዕኡ ኣእሚኖም ቮት ይረኽቡ። ዴሞክራትስ ከዓ ነቲ ኣንደር ፕሪቪሌጅድ እዩ ወይ ከዓ ዝተጎድአ እዩ ዝብልዎ ሴክሽን ናይቲ ሃገር ታርጌት ገይሮም ንዕኡ ዘዕግብ ኣቢሎም ይመፁ ማለት እዩ። ግን ኣብ ኤርትራ ከምኡ ዓይነት ፖለቲካ ክትገብር ሓደ ይከኣል ድዩ? ካልኣይ፣ is that fair ተላኢልና ነው። ኤርትራ ምናልባት ኣብዚ ናይ በዓል ኣሜሪካን ሲስተም ሜይቢ ክኸውን ይኽእል። ንሕና እዚ ከም ሓደ ሓዳሽ ሃገር፣ ካልኣይ ኩሉ ብማዕረ ዋጋ ዝኸፈለላ፣ but more importantly፣ እቶም ነዛ ሃገር እዚኣ ከምፅኡ ዋጋ ዝኸፈሉ ስዋኣትና ሓደ ዓይነት፣ ሓደ ፕሪኮንዲሽን ገይሮም እዮም ተሰዊኦም። እቲ ፕሪኮንዲሽን እንታይ እዩ? ኣነ ክሓልፍ እየ፣ ኣነ ነዛ ሃገር እዚኣ ክስዋ እየ፣ but on the condition that እቶም ዝተረፍኩም ሓንቲ እንታይ እዛ ዝበልክዋ ማለት እዩ። ሓንቲ ንብዙሕነታ ትፅምብል ምዕሪቲ ሃገር ፍትሒ ዝሕመረታ እንተ ደኣ ትገብሮ፣ this is the only precondition ዝኣተውልና ንዓ። እዚኣ ተገይርኩም I'm willing to die። እዚኣ ተገይርኩም ግን እያ እታ ክሳይ። ስለዚ ኣብ ናይ ኤርትራ ከይድ መፂኻ ልክዕ ከምዚ ካብ ካልኦት ዓድታት ኮፒ ኤንድ ፔስት ዘይኮነሲ፣ ንሕና ፍሉይ ሓደ ካብቲ ዝገርመኒ ናይ ኢሳያስ ብዙሕ ግዜ ክሓስብ ከለኹ፣ ኣብ መጀመርያ ትመፀሉ፣ ኣብ መጀመርያ ድሕሪ ናፅነት ማለት እዩ፣ ሓዳሽ ሃገር ኮንካ ምውላድ እንታይ እዩ እቲ ቻለንጅስ ናቱ ኢሉ ሓይትዎ ሓደ ጋዜጠኛ። ሕጂ ኢልዎ ሓዳሽ ኮንካ፣ በቃ ሓዳሽ ኮንካ ዝመፅእ ኩሉ ናይ ሓድሽ ምኳን ዘሎ በርደና ነጊርዎ። ኣብ መወዳእታ ግን እንታይ ኢሉ ኮንክሉድ ገይርዋ? ሓደ ፅቡቕ ነገር ግን ኣለዋ ኢሉ። እንታይ እሱ? ሓድሽ ብምዃንካስ ካልኦት ብምሉኦም ዝተጋገይዎ ቅድሚ ሕጂ ሲ ተማሂርካስ እቲ እሶም ዝገበርዎ ሲ ኣይክትደግምን ኢኻ። That's the advantage ናቱ ገይርና። ሕጂ ክሪኦ ከለኹ ጸወተና ነይሩ ወላ ከምኡ። ኣነ ሲ ብጣዕሚ very suspicious እየ ነይረ ብዛዕባ ኢሳያስ። ገና ከይኣተዎ ከሎ እየ ዝብለኩም ዘለኹ። ሕጂ ኢሳያስ ገለ ክሰምዕ ከለኹ ግን he sold me like no፣ ሕማቕ ዝኾነ ሰብ ከምዚ ክሓስብ ኣይክእልን እዩ ገለ። ግን anyway ካብኡ ከይወፃኹ ማለት እዩ። ስለዚ ከም ሓዳሽ ሃገር ንሕና ሕጂ እዚ ዘሎ ዘይኮነ ሲ ናህና ሞዴል ሓንቲ ሶሻል ጃስቲስ ዝሕመረታ ሃገር ክትህልወና እስናት ምርጫ ኣይኮነን፣ ግድን እዩ። እዚ ውዕልና እዩ። ውዕል ዳእተናዮ ንስዋኣትና ዳእተናዮ ውዕል ኣሎ። ሕጂ ነዚ ከም ውዑል ወሲድና ካልእ የሎን፣ ካልእ ኣማራፂ ዝበሃል ነገር የሎን ኢልና ኣሚንና እንተ ደኣ ሓሲብና፣ እዚ ብቐሊሉ ክግበር ዝከኣል እዩ ማለት እዩ። ስለዚ እንተ ደኣ ጌርና ኩሉ እቲ ዋንነት፣ ኮመን ኦነርሺፕ ዝበሃል ይስምዖ ሰብ፣ ምትእምማን ይህሉ። ልዕሊ ኩሉ እቲ ነታ ሃገር ከም ናትና ወሲድና ሲ ብዛዕባ ምዕባለኣ ተለይኮኑስ ካልእ ናብ ጎኒ ዝወስድ ጓል ዘረባ የሎን። ኩሉ ግዜ ብዛዕባ ተባላሓትነት ኢኻ ትሓስብ ማለት እዩ። And then ነገራት ብፍላይ ኣብቲ ንገብሮ ምጥርናፋት ማለት እዩ፣ እንተ ደኣ ነዚ ዳይቨርሲቲ እዚ ሪኮግናይዝ ጌርናዮ፣ ከይተፈለጠና እንታይ ንገብር ኣለና? ዳይቨርስ ዝኾነ ሰባት ነምፅእ ኣለና፣ ዳይቨርስ ዝኾነ ኣተሓሳስባ ነምፅእ ኣለና። Which is ካብኡ እቲ ውፅኢቱ እንታይ እዩ? ኣሰራርሓና ባዕሉ ናይ ደቂ ገዛውቲ ዘይኮነሲ ዕላዊ ፎርማል ብዝኾነ መንገዲ ኢና ክንሰርሕ ማለት እዩ። ብዙሕ ግዜ ኣብ ምጥርናፋትና እንተ ደኣ ሪኢኹም ሓንቲ ትጥቀመላ ኤግዛምፕል ኣላ። ሰብኡት ንበይንና እንተ ደኣ ተኣኪብና ብዙሕ ግዜ ክሳይ ኢና ንገብር፣ ናይ ሰብኣይ ክሳይ ኢና ነርኢ፣ ጠባይ ኢና ነርኢ። ሓንቲ ሰበይቲ ኣብቲ ኣኼባ ወስኹ ኩላህና ንውርዙይ ሽዑ በፂሕና። ተሆሆ ገዲፍና ገለ ሓንቲ ሰበይቲ ተእቲኻሲ በቃ ሲሪየስ ዝኾነ፣ ምኽንያቱ ከይዳ ንሰበይትኻ ገለ ከይተብፅሓልካ ኢሉ ትፈርሕ። ስለዚ that's a sign of diversity ማለት እዩ። ሕጂ ኢማጂን ኣብ ዕብይ ዝበለ ቶፒክ ማለት እዩ፣ እንተ ደኣ ዳይቨርሲቲ ኣሎ ኮይኑ ንነገራት ብብዙሕ መነፅር ኢኻ ትሪኦ፣ ብሓንቲ መነፅር ኣይኮንካን ትሪኦ። ስለዚ እዚ እቲ ረብሓታት እዩ። ብድሆታት ዳይቨርሲቲ ንኸይትገብር እንታይ እዮም እቶም ሜን ቻለንጅስ ዝብል እዩ። እቲ ብዙሕ ግዜ ከም ቻለንጅ ዝብሎ እዚ ግሩፕ ቲንኪንግ ዓይነት፣ እዚ ጉጅላዊ ኣተሓሳስባ ማለት እዩ። እቲ ጉጅላዊ ኣተሓሳስባ ኩሉ ግዜ እንታይ ይገብረና? ጸላእትና፣ in this case ህግደፍ ማለት እዩ። ህግደፍ መዕቆቢ ረክብ። ሲምፕል ንኣብነት ጉጅላዊ ኣተሓሳስባ ብኸመይ ንህግደፍ መዕቆቢ ከም ዝህብዎ ኤግዛምፕል ክህበኩም። ህግደፍ ሲ ኣብ ርእሲ ነፍሲ ወከፍና የሎን ኣብ ሰዓት እዚ። ብውልቅና ኣብ ርእስና የሎን። ክንጥርነፍ ከለና ምስ ከማና ዝኣመሰሉ ሰባት ግን ይመጽእ። ሕጂ ህግደፍ ኣብ ውልቅና ዘይኮነስ ኣብቶም መጠርነፊና ንብሎም መዐቀኒ ብዙሓትና ኣብኡ እዩ ዝዕቆብ። ዘሕዝን እንከላይ ኣብ ኣብያተ ጸሎትና ማለት ሕጂ፣ እቲ ጉጅለኣዊ ኣተሓሳስባ፣ ብጉጅለ ክንከውን ከለና ዘለና ኣተሓሳስባ ንህግደፍ ጽቡቕ ዓይነት መዕቆቢ ይኾኖም ማለት እዩ። እዚ ኣብቲ ብደረጃ ኔሽን ክዛረብ ከለኹ ማለት እዩ። ኣብቲ ንገብሮም ንኣሽቱ ንኣሽቱ ምጥርናፋት ከኣ እንታይ እዩ? ኩሉ ግዜ ናይ ምስ ንፈልጦም፣ ምስ ንቐርቦም ኣብቲ ናህና ኮምፎርት ዞን ጥራሕ ክንሰርሕ ንደሊ እሞ ነቲ ዳይቨርሲቲ ሉዝ ንገብሮ ማለት እዩ። ካልእ፣ እዚ ዳይቨርሲቲ ንኽትረክብ ሲ፣ ጽቡቕ ነገር ንኽትረክብ፣ ጽቡቕ ትፈትዎ ነገር ክትገድፍ ኣለካ፣ ሓቀይ? ሕጂ እቶም ብውልቂ፣ ንኣብነት ሲ፣ ከም ኣስላማይ ኮይነ ክኾነለይ ዝምነዮ፣ ወይ ከም ወዲ ሓደ ኣውራጃ ኮይነ ክኾነለይ ዝምነዮ፣ ከም ሓደ ወዲ ብሄር ኮይነ ክኾነለይ ዝምነዮ ኣይዲያል ምሽ ኣሎ? ካብኡስ ክገድፍ ኣለኒ፣ ምስቲ ካልእ ዘሎ ምሳይ ዘሎ ጽቡቕ ገይረ ብሰላም ክነብር ነው። ሕጂ፣ ኣብዚ እቲ ጸገም ሕጂ፣ how much are you willing to give up? ምስቲ ካልእ ብሰላም ንኽትነብር። ሕጂ እዚ ከምዚ ዓይነት፣ እንታይ እየ ዝብል ነዚ? ብዙሕነትና ሲ ናይ ብዙሓት ነንሕድሕዶም ዝጋራጨዉ ዝተፈላለዩ ዓይነት ስምዒታት ንዕኡ ገዲፍካ ክተምጽኦ ትደሊ ነገር እዩ። ሕጂ ንዕኡስ ብክንደይ ኢኻ ትስዕሮ እዩ ነው። ንኣብነት ሲምፕሊ ንህግደፍ ተወሲድና ኣብ ሰዓት እዚ ሲ፣ ንህግደፍ ዘይኮነስ ጀነራሊ ህዝቢ ኤርትራ ብኸመይ እዩ ነዚ ስርዓት እዚ ዘሳስዮ ዘሎ? ስለምንታይ ኢና ንሕና እዚ 1 ን20፣ 1 ን20 እውን ኣውሒድካ የለን ትማሊ ኣምባሳደር ዓንደ ብርሃን። 1 ን30፣ 1 ን40 ተዋጊእና ድመከትና ህዝቢ ስለምንታይ ኢና ኣብ ሰዓት እዚ ንሓደ ሰብ እንተ በዚሖም ከዓ ሓሙሽተ እዮም ተንበርኪኽና ንኸይድ ዘለና ኢልካ እንተ ደኣ ሓሲብካያ፣ ውዝን ዳይቨርሲቲ እንተ ደኣ ክትምልሳ ፈቲንካ፣ ወል ከይተፈለጠና ድዩ ወላ ብፍላጥ ነሳስዮ ኣለና ማለት እዩ። ኣነስ I can safely say ህዝቢ ኤርትራ ብምሉኡ ደጋፊኡ ተቃዋሚኡ ነዚ ስርዓት ብዝተፈላለየ መንገዲ፣ whether formally or informally፣ መብዛሕትኡ ኢንፎርማሊ እዩ፣ የሳስዮ ኣሎ። ገሊኡ ሲምፕሊ ዝብኢ ዓዱ ኮይኑ ዝረኣዮ ኣሎ። እቲ ዝብኢ ጥራሕ ዝብኢ ዓድና ይኹን እምበር፣ ወላ ይብላዓና፣ ስጋና በሊዑ፣ ወላ ዓጽምና ተበጽሐ፣ it's okay because in the long run፣ in the long run ረብሓ ኣለኒ ኢሉ ካልኩሌት ይገብር። ወላ ዓጽሙ በጺሑ ከሎ ኮይኑ። እቲ ካልኣይ፣ no፣ ከምኡ the same ዓይነት ስምዒት ዘለዎ ግን፣ no, no, I don't like this particular ዝብኢ። ካልእ ዝብኢ ጥራሕ እዩ ዘናዲ እምበር፣ everything ትሱ ዝገብሮስ ይቕበሎ። ሳልሳይ፣ again፣ based በዛ ብዙሕነት ማለት እዩ። No, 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 no፣ ነዚ ዝብኢ እዚ ክቃለሶ እየ፣ ግን ክቃለሶ ከለኹ በዚ ናተይ መለለይ ዝብሎ ናይ ብዙሕነተይ በዚኣ ተጠርኒፈ እየ ዝቃለሶ ኢሉ፣ again፣ ይቃለሶ ዘሎ መስሎ እምበር የሳስዩ እዩ ዘሎ። ምክንያቱ እቲ ካልእ ከኣ እንታይ እዩ ዝገብር ዘሎ? እዋ፣ ዓሻ ዘይበርሀ እዩ ክብል ምሽ? ከጥፍኣኒ እዩ መጨረሻ፣ ሶ ነዚ ዘለውን መንቴን ክገብር እየ ክብል እዩ። ራብዓይ፣ እቲ ሳይለንት ማጆሪቲ ንብሎ ማለት እዩ። እዚ ኸዓ ወል ቁጽሪ ሓደ እዞም ዝበልክዎ ማለት እዩ፣ ዝብኢ ዓድና ዝብሉ፣ እቶም ካልኣይ ከኣ እቶም ናውቲ ዝብኢ እሱ ዘይኮነ ካልእ ዝብኢ እምበር ከምኡ ዝብሉ፣ እዚኦም ዘይተሓወስዎ ለውጢ ክመጽእ ኣይክእልን እዩ። እዞም ሳልሳይ ዘምጽእዎ ከኣ ንረብሓ ኣይኮነን። ፈጣሪ ባዕሉ ነዚ ሰብኣይ ክሳብ ዘልግሶ ስቕ ምባል ይሕሸኒ። ሕጂ ኣርባዕቲኦም እንታይ እዮም ዝገብሩ ዘለዉ? እንታይ እዮም ዝገብሩ ዘለዉ? ኦኬ። Oh my God. ኦኬ። ስለዚ ብዙሕነት እንተ ደኣ ማኔጅ ክትገብሮ ክኢልካ ሃብቲ እዩ። እንተ ደኣ ተለይክኢልካ ከምዚ ግራት ፈረቓ እዩ። ግራት ፈረቓ እዚ ዘይመረቓ በሃል። ፈረቓ ከማን ኣይኮነን እዚኣ፣ ክንዲ እቲ ብዝሕና ማለት እዩ። ስለዚ እቲ ብድሆ፣ but the good news is ዘለና ፍልልይ ናይ ብዙሕነትና ማኔጀብል እዩ። ልዕሊ ማነጀብል እዩ ከማን። ጥራሕ እዚ ዘሎ ስርዓት ኣብ ናይ ፈላሊኻ ግዛእ ሜላ ኤክስፐርት ስለ ዝኾነ ጥራሕ ጽቡቕ ገይሩ ነዘን ዝበልኩኹም ድኽመታትና መዝሚዙ ጽቡቕ ገይሩ ከመይ ገይሩ ከም ዝምዝምዘን ስለ ዝፈለጠ ጥራሕ ክሳብ ሕጂ ዘሎ እየ ዝሓስብ። ንምፍትሑ እንታይ እዩ ክግበር ዘለዎ? ብዓንተወይ ዝገለጽክዎ ንጹር ዝኾነ ርድኢት ክህልወና ኣለዎ። ኪኖ ርድኢትን ምቕባልን ሓሊፉ ክንጽንብሎ ክንጅመር ክንክእል ኣለና። እታ ዓንተወይ ዝበልክዋ ኤርትራ ናይ ኩሎም ኤርትራውያን፣ MBA ክንብል ከለና ኤርትራ ናይ ኩሎም ኤርትራውያን፣ ንኩሎም ኤርትራውያን ጉዳዮም ከኣ ከምዚ ክንገብሮ ዝጸናሕና ኣብ ዝሓለፈ 20 ዓመት፣ 30 ዓመት ምስ ጸላእትና ብረት ጌርና ተዋጊእና ዝሰዓርናዮም ከይድና ምስኦም ኣላያንስ ፈጢርና ንኤርትራ ከነሕውያ ዘይኮነሲ ብኤርትራውያን ጥራሕ እዩ ዝፍታሕ ኢልና ኣሚንና እንተ ደኣ ሰሪሕና ቀሊል ንጹር ዝኾነ ፖሊሲታት እንተ ደኣ ተኸቲልና፣ ልዕሊ ኩሉ መስርሕ ምዃኑ፣ ዳይቨርሲቲ ሲ ሱቕ ኢሉ ኦቨርናይት ዝመጽእ ዘይኮነሲ መስርሕ ምዃኑ፣ ፕሮሰስ ምዃኑ ክትሃንጾ ኣለካ፣ ሜንቴን ክትገብሮ ኣለካ፣ ክትጥቀመሎም ዝግባእካ ታክቲክስ ኣለዉ፣ ሜላታት ኣለዉ። እዚኦም ፈሊጥና እንተ ደኣ ሰሪሕና፣ ብዙሕነት is within our reach። Thank you፣ ጽን ኢልኩም ስለ ዝሰማዕኩም። ካልኣይ ተሳታፊ ሃይለ ሓውና እዩ። ኣድላይነትን ትርጉምን ብዙሕነት። ወል፣ ጽቡቕ እዩ። መቸም ናስር ሓወይ ጀሚሩና ኣሎ። ገለ ገለ ካብቲ ክብሎ ዝደሊ እውን ንሱ ሸፊኑ ኣሎ። እዚ ኣርእስቲ እዚ ኣዝዩ ሰፊሕን ዓሚቑን እዩ። 45 ደቂቕ ሂብኩም እቲ ዝኸፍአ ኣርእስቲ ስለ ዝሃብኩምና ነቶም ዝሓሰብዎ ዝራገም ኣነ መጀመርታ 45 ሰዓት እውን ኣይኣኽሎን። ከቢድ፣ ብፍላይ ከኣ ኣብዚ ዘለናዮ ግዜ ኣዝዩ ኣድላይን ክንካትዓሉ ዘለናን ኣርእስቲ ብምዃኑ። ኣነ ብወገነይ እተን ኣድላይነትን ትርጉምን ብዙሕነት ዝብል ኣብ ሓሙሽተ ከፊለ ክርእየን ክፍትን እየ። ምናልባት ከይርስዕ ዳሕራይ ክተዘኻኽሩኒ። እታ ኣድላይነትን ትርጉምን ብዙሕነት፣ እንደገና ከዓ ዓይነታት ብዙሕነት፣ ጠንቅታት ንብኩራት ብዙሕነት፣ ሃነፅቲ ምኽርታትን ከምኡ ከዓ መደምደምታ፣ ደምዳሚ ሓሳባትን ብዝብል ክርእየን ክፍትን ማለት እዩ። ኣድላይነትን ትርጉምን ብዙሕነት ብፍላይ ኣበይ ዝረኣየካ ከም ናይ ሂውማን ሪሶርስ ማኔጅመንት ወይ ዲቨሎፕመንት ኮንካ ወይ ኣብኡ ክትሰርሕ ከለኻ ወይ ከዓ ኣብኡ ነቲ ከምኡ ዓይነት ታሽሙ ክትመሃር ከለኻ ሽዑ እዩ ዝርዳእካ። ቅድሚ 3 ዓመት 4 ዓመት ኣብ ዝኸውን በቲ ስራሕ ዘለኽዎ ክመሃር ስለ ዝተበለኒ ስለ ዝተሓበረኒ ኣብ ሓደ ኮሌጅ ተማሂረ። እቲ ኣድላይነት ናይ ሰብኣዊ ጸጋን ኣመዳድብኡን ረብሕኡን እንታይ ከም ምዃኑ ክመሃር እሞ ብኡ መልክዕ ከኣ ኣብቲ ዓውዲ ክሰርሕ ምእንቲ። እቲ 2 ዓመት ዝተምሃርክዎ ዝሃበኒ ዓቢ ጸጋ እንተልዩ ትርጉም ዳይቨርሲቲ ማዕረ ክንደይ ዓሚቕ ምዃኑ ምፍላጠይ እዩ። ዳይቨርሲቲ ክንብል ከለና እንታይ እዩ? ብዙሕነት ክንብል ከለና እንታይ እዩ? ብዙሕነት ብዝተፈላለየ መልክዕ ክንገልጾ ንኽእል ኢና። ብዙሕነት ክንብል ከለና ዘርኢ ኣብ ግምት የእቱ። ብዙሕነት ክንብል ከለና ጾታ ኣብ ግምት የእቱ። ብዙሕነት ክንብል ከለና ዕድመ ኣብ ግምት የእቱ። ብዙሕነት ክንብል ከለና እቲ ሶሽዮ ኢኮኖሚክ ወይ ከዓ እቲ ማሕበራዊ ቁጠባዊ ናይ ሰባት ፍልልያትን ኣብ ግምት የእቱ። እዚ ካብ ብዙሕ ብውሕዱ ማለት እዩ። ነዚኦም ኩነታት እዚኣቶም ብዝግባእ መዝሚዝካ ኣብቲ ንስኻ ትጥቀመሉ እንድሕር ብግቡእ ክተውዕሎም ፈቲንካ ናቶም ዝኾነ ረብሓ ይህቡኻ። ይዝከረኒ ቅድሚ 18 ዓመት ኣነን ካልኦትን ኣብ ካናዳ ስራሕ ክንደሊ ከለና ክሰርሑስ እንታይ ክግበረሎም ኣለዎ ክንበሃል ከለና እቲ ንዓና ንክንሰርሕ ክኽፈል ዝግብኦ ዋጋ ብሚልዮን ስለ ዝነበረ ዝኾነት ካምፓኒ ነቲ ወፃእታት ብምፍራሕ ንዓና ክትቆፅረና ድልውቲ ነበረትን። ብዝኾነ ግን ብመንግስቲ ካናዳ መተባብዒ ስለ ዝተገብረሎም ነቶም ክቆፅሩ ዝኽእሉ ኣካላት በቲ መተባብዒ መሰረት ቆፂሮምና። ምስ ቆፀሩና ከዓ ድላይና ገይሮምና። ድሕሪ 18 ዓመት ሎሚ ክሪኦ ከለኹ እቲ ሽዑ ዝፈርሕዎ ዝነበሩ ወፃኢታት ንዓና ጥራይ ዘይኮነ ንዕኦም ክጠቅም ጀሚሩ። ፈትዮሞ። እቲ ወፃኢታት ሽዑ ዝገበርዎ ወፃኢ ዘይኮነ ናይ ነዊሕ ዝጠመተ ኢንቨስትመንት ምንባሩ ከዓ ጠሚቶም። ኣብቲ ሽዑ ሰዓት ምስ ገበሩልና እንታይ ኣነ ንኣብነት ስክሪን ሪደር ነይሩ ንዓይ ማለት እዩ፣ ከም ተኣሽሙ ዘድልየኒ። ካልኦት እውን ከምኡ ማግኒፋየር ነቶም ናይ ምስማዕ ጸገም ዘለዎም ከምኡ ንዕኦም ዝሕግዝ እዚ ዓይነት ቴክኖሎጂ ክተኣታቶ ነይሩ። ስለዚ ኣብቲ ሽዑ ሰዓት ንዓይ ጥራይ ዘገልግል ነይሩ። ብድምፂ ጌርካ ምንባብ ነቲ ስክሪን ክትሪኦ ስለ ዘይትኽእል፣ ኣነ ረብሑ ኣዝዩ ልዑል ነይሩ ንዓይ። ሎሚ ድሕሪ 20 ዓመት ማናጀረይ ድኽም ክብላ ከሎ እታ ዓይና በቲ ድምፂ መንበቢ ጌራ ትሰምዖ። ስለዚ እቲ ንዓይ ተባሂሉ ዝተፈጥረ፣ ንዓይ ከስርሓኒ ተባሂሉ ዝተፈጥረ ንዓኣ እውን ጠቒምዋ ማለት እዩ። እቲ ንዓይ ዘኽበረቶ ብዙሕነት፣ ኣነ ምእንቲ ክሳተፍ፣ ኣነ ምእንቲ ክሰርሕ ዝገበረቶ ሃልኪ ሎሚ ንዓኣ እውን ተጠቃሚት ኮይና እሳ እውን ትጥቀመሉ ኣላ። ካልእ ንኣብነት ብዙሕ ግዜ ኣብ ቅድሚ 15 ዓመት፣ ቅድሚ 20 ዓመት እዩ ዝብል፣ ሓደ ዓይነ ስውር ካብ ሓደ ቦታ ናብ ሓደ ቦታ ክኸይድ ከሎ ከይተረድኦ እቲ ባስ ወይ እቲ ትሬን እንዳንበበ ስለ ዘይሓልፍ እቲ ናይ ጠጠው መበሊ ይሓልፎ። ስለዚ ሓደ ግዜ ነቲ ኣውቲስታ ስለምንታይ ዘይነገርካኒ ይብሎ። ዋላ እኮ ንዓኻ ከንብበልካ እኮ ስርሐይ ኣይኮነን፣ ነዛ ኣውቶቡስ ክዝውር እምበር ንዓኻ ከንብበልካ ስርሐይ ኣይኮነን። በዚ እቲ ዓይነ ስውር ይኸስስ፣ ስጋዕ ኮርት ተበፂሑ ክንገብር ኣይንኽእልን ኢና። መጨረሻ ግን ኖ መሶሊ ክተኽብሩሉ ኣለኩም ተባሂሉ ምስ ተኸብረ ሎሚ ጥራይ እቲ ዓይነ ስውር ዘይኮነ ሓደ እንዳለ ክኸይድ ዝፀንሐ ዋሽንግተን ክብል ከሎ ኦ በፂሕና ኢና ኢሉ ሓፍ ኢሉ በሎኽ ይወፅእ። ስለዚ ዋላ ነቲ ደቂሱ ዝፀንሐ ግን ከዓ ዓይኒ ዘለዎ እቲ ምዝራብ በቲ ቴክኖሎጂ እንዳተዛረበት ስለ ዝትኸይድ ኩሉ ነገር ኩሉ ሰብ ክጥቀመሉ ጀሚሩ። ብዙሕነት ምኽባር ንሰባት ጥራይ ዘይኮነ ንዓኻ እውን ተመሊሱ የገልግለካ ማለት እዩ። ስለዚ እቲ ብዙሕነት ክንገብር ከለና ምእንቲ ረብሓ ሰባት ጥራይ ዘይኮነ ምእንቲ ረብሓና እዩ። ዓይነታት ብዙሕነት ከመይ እዮም? ምናልባት ኣብዚ ብወገነይ ከቐምጦ ዝፈተንኩ ኣካላዊ ብዙሕነትን ስነ ሓሳባዊ ብዙሕነትን ብዝብሉ የፈላለየ ኣሎ። እቲ ኣካላዊ ብዙሕነት ክንብል ከለና ምናልባት ብዙሓት ካባኻትኩም ትርእዩ ኢኹም ኣነ ይኽእል እየ። ዕምበባታት ሲ በብሕብሩ ክተቐምጦ ከለኻ ክትሪኦ ከለኻ ማዕረ ክንደይ ደስ ከም ዝብለካ እቶም ሰብ ኣዒንቲ ትፈልጥዎ ኢኹም። ኣዝዩ ዝማርኸካ ውሽጡ ስለ ዝኣተኻ ኣይኮነን፣ እቲ ሕብሩ ጥራይ ምብዝሑ እዩ ደስ ዝብለካ። ኣብ ሕብረተሰብና ኩሉ ትሽዓቲኡ ብሄራት ዝተሳተፈሉ ኣኼባ ክኸውን ከሎ ሕብሩ ልክዕ ከምቲ ብዓይንኻ ትሪኦ ኣብኡ ደስ እዩ ዝብለካ። እዚ እቲ ኣካላዊ። ስነ ሓሳባዊ ኸ ከካብ ከባቢኡ ዝመፀ ሰብ፣ ከካብ ሃይማኖቱ ዝመፀ ሰብ፣ ከካብ ቋንቋኡ ዝመፀ ሰብ ምሳኻ ክእከብ ከሎ ናቱ ኣተሓሳስባ፣ ናቱ ባህሊ፣ ናቱ ስነ ምግባር፣ ናቱ ልምዲ ሒዙ እዩ ዝመፅእ። ስለዚ ኣብቲ ስኻ ትገብሮ ከዓ ብጠቓሚ መልክዑ ብሃናፂ መልክዑ የበርክተልካ እሞ የቕልለልካ ስራሕካ። ናቱ ምህላው ሓጋዚ ይኸውን። ኣካላዊ ብዙሕነት በቲ ሓደ ሸነኽ እንድሕር ኣብዚ ንኣብነት ኩሉ ዓይነት ዝተሳተፈሉ ድሕር ኮይኑ ዋላ ክረአ ከሎ ብቲ ኣኼባ ኦ ክስቶ ነይርዎ እኳ ኢለ እሞ ኣነ ዳ ተወኪለ እንደ ነቲ ዝሪኦ ዘሎ ጥራይ ብብዝሒ ዓድና ተወኪላ፣ ኣውራጃና ተወኪላ፣ ቋንቋይ ተወኪሉ፣ ሃይማኖተይ ተወኪሉ። እዚ ሕጂ ጸጋ እዩ። ኣብዚ ናህና ናይ ሕድሪ ጀጋኑ ሲ ምናልባት ክሄድ በዓልኩም ዳ እምበር ብዙሕነት ብዘይፍላጥ ዋላ ንሰርሓሉ ይኹን እምበር ይጠቕመና እዩ። ንኣብነት ሓደ ካብ ብሄረ ትግሬ ድሕር ክነብል ጀሚርና ካብቶም ምሳና ጋሻ ድሕር ክንዕድም ደሊና ካብቶም ምሳና ዘለዉ ተዛረብቲ ትግሬ ወይ ከዓ ብሄረ ትግሬ ካብኣቶም ኣታ ንጉስቶ ዶ ትፈልጥ? ኦ፣ ወዲ ሓወቦይ እዩ። በጃኻ ኣባ ኣምጻልና። እሱ ድሕር ተዛሪብዎ መጽእ። ኣነ ድሕር ተዛሪበዮ ግን መጀመርታ ብዛዕባይ ክፈልጥ ደሊ። መን እያ? እንታይ ስለምንታይ እዮም ክደልዩ ዘለዉ? ንጠቕሙ ድዩ ንጉድኣቱ? ስለዚ መንገዲ ምስ ወዲ ዓዲ ዝብሉ ቦታትና ምስል ኣሎ። እዚ ብርግጽ ነቲ መንገዲ ምስ ወዲ ዓዲ ዝበሃል ነቲ ብዙሕነት ዝገልጽ እዩ። ንሓደ ሰብ ክትከስቦ ተደሊኻ፣ ንሓደ ሰብ ክትረኽቦ ተደሊኻ፣ ብግቡእ ክትጥቀመሉ፣ ኣብ ኣፍራይ መዓላ እንድሕር ክተውዕሎ ደሊኻ፣ በቲ ንዕኡ ዝቐርቦ ጌርካ ትኾኖ። ስለዚ ኣካላዊ ብዙሕነት ነዚ እውን የረጋግጽ። እቲ ስነ ሓሳባዊ ሕጂ እሱ ምስ መጸ ኣብቲ ኣኼባ ምስ ተሳተፈ ዘበርክቶ ሓሳብ ከዓ ነቲ ናትካ ኣኼባ ፍሉይ ዘይጠመትካዮም ኣንግልስ ከም ዘለዉ የርእየካ፣ ክትጥምቶም ዘለካ። ኣብዚ ምሳኻትኩም ምስታፈይ ንኣብነት ሕጂ ከም ዓይነ ስውር ኣነ ዝኾነ ንስንክልና ዝምልከት ነገር ኣርእስቲ ድሕር ኣልዒልኩም ትም ኢለ ይሓልፈኩም እዩ፣ ይውክለኒ እዩ፣ ንዕኡ ክውክል እየ ዝኸፍለ ዘለኹ። ስለዚ ገለ ነገር ክኸውን ከሎ ኖ ኖ እዚኣስ ብከምዚኣ እባ ተትጥምትዎ ሓይሽ። ኣነ እንድሕር ደየ ኣለኹ ግን እቲ ካባይ ካብቲ ናተይ ተመክሮ ዝውዕሎ ዝሓድሮ ዝነብሮ ዘለኹ ካባይ ንላዕሊ ክትኮኑ ስለ ዘይትኽእሉ ንዓይ ልዕለይ ኮንኩም መሰለይ ክትሕልዉለይ ኣይትኽእሉን ኢኹም። ስለዚ በዚ ኢና ክንሪኦ ዘለና እቲ ኣድላይነትን ትርጉምን ብዙሕነት ማለት እዩ። ስለዚ ሎሚ ኣብ ሃገርና ምናልባት እቲ ብዙሕነት ብግቡእ እንተ ደኣ ክንምዝምዞ ክንጥቀመሉ ጀሚርና ሓጋዚ እዩ። ነዚ ብተዛነፈ መልክዑ፣ ብዝንቡዕ መልክዑ እንድሕር ክንጥቀመሉ ፈቲና ኸዓ መርዚ እዩ። ስጋዕ ምናልባት በዓል ሩዋንዳ፣ በዓል ገለ ንሪኦ ዘለና ኣብዚ ዓለም ዘሎ ጥፍእ ካልእ ኣይኮነን። እቲ ብዙሕነት ስለ ዘይተኸብረ፣ እቲ ብዙሕነት ስለ ዘይክበር፣ እቲ ኣይተኸበርኩን ኣይተዘከርኩን ዝብል ኣካል ሓይሊ ከርኢ ይጅምር፣ መሰሉ ከኽብር ምእንቲ። ጠንቅታት ብዙሕነት ኣባላ እንታይ እዩ? ብኩራት ብውልቂ የስዕብ፣ ብኩራት ከኣ ብዙሕነት የስዕብ። ምናልባት ንሓደ ሰብ፣ እዚ ሰብ እዚ ኣብዚ ክመጽእ የብሉን ኢልካ እንተ ደኣ ሓሲብካ፣ መጀመርታ ናቱ መሰል ኢኻ ትግህስ ዘለኻ። ከም ሰብ መሰሉ እዩ ኣብ ዝኾነ ሰብ ኣኼባ ክካፈል፣ ኣብ ዝኾነ ሓሳቡ ክህብ፣ ኣብ ዝኾነ ርእይቶኡ ክገልጽ። ስለዚ መጀመርታ ነቲ ናቱ ርእይቶ ትኽልክሎ ኣለኻ። ከም ሰብ መጠን ሰብ ዘይምዃኑ ተነግሮ ኣለኻ። ካልኣይ ከ እቶም ካብኡ ክጥቀሙ ዝኽእሉ፣ እዚ ሰብ እዚ እንተመጺኡ ሲ ንዓና ብኸምዝን ብኸምዝን ከሀብትመና እዩ፣ ክጠቕመና እዩ፣ ክሕግዘና እዩ ዝብሉ ናቶም መሰል እውን ትግህሶ ኣለኻ። ስለዚ ብዙሕነት ክትትንክፍ ከለኻ፣ ነቲ ብዙሕነት ዝሃሲ ነገር ክትገብር ከለኻ፣ ብርግጽ ንውልቀ ሰብን ንሕብረተሰብን ኢኻ ትተብል ማለት እዩ። እዚ ኣባና ብዝያዳ ብዙሕ ዝረአ እዩ፣ ኣሕዋት። ኣብዚ ሕጂ ዘለናዮ፣ ብፍላይ ናይ ፍትሒ ተቓለስቲ ተባሂልና ብዙሕ ግዜ ኢና ንርእዮ እዚ። ፍትሒ እውን ንርስዖ ኢና ከም ዝኸውን ከሎ። ንሰባት ንቕንጽል ብዘይ ኣገባብ፣ ንሰባት ክሳተፍዎ ዝግብኦም ነገራት ወይ ክውዕልዎ ዝግብኦም ነገራት ንእግድ። እሞ ኸዓ ብስምዒታዊ፣ ገሌና ብስምዒታዊ ኮይንና፣ ገሌና ግን እቶም ዝልእክዎ ግን ብኣፍልጦ እዮም ዝገብርዎ። ዕላማ ኣለዎም፣ ናይ ነዊሕ ዝጠመተ ዕላማ። ዕላምኦም ነቲ ሰብ ንምቕንጻል እውን ኣይኮነን። ነቲ ሰብ ከም ውልቀ ሰብ ስለ ዝጸልእዎ እውን ኣይኮነን። እቲ ሰብ ዝውክሎ ከባቢ ከይውከል ምእንቲ እውን ክኸውን ይኽእል እዩ። ምኽንያቱ ኣብዚ ቦታ እዚ፣ ኣብዚ ሃይማኖት እዚ፣ ኣብዚ ከባቢ እዚ ክስቶ እዩ ዘለዎም ንፉዕ እንድሕር ኢልካ ትሓስብ ኮንካ፣ እሞ እዚ ንፉዕ እዚ እንተመጺኡ ንሕና ቦታ ክንስእን ኢና እንድሕር ትብል ኮንካ፣ ንዑ ኢኻ ርእሱ ትቕንጽል መጀመርታ። ብድሕሪኡ እቲ ይውክለኒ እዩ ዝብሎ ዘሎ ሕብረተሰብ ብኡ ገይሩ ከም ዝጠፍእ ትገብሮ። ስለዚ እዚ ሃስያ ኣለዎ ማለት እዩ፣ ብተኣሽሙ ክንሪኦ ከለና። ብጅምላ ዝግበር ናይ ብዙሕነት ምትንካፍ እውን ኣሎ ኣባና። ንኣብነት እቲ ስርዓት ብውልቂ ክንሪኦ ከለና፣ ንኣብነት ተጠላቒና ኢና ኢሉ ድሮ ክብል ከሎ ሕጂ እቲ ስርዓት እንታይ ማለት እዩ? ነታ ተጠላቒና ትርጉማ ጠፊኣቶ ኣይኮነትን። ግን እዚኣ እያ ነቲ ሰብ ኣብ ስምዒት ተእትዎ ኢሉ ስለ ዝሓስብ ብኣ ገይሩ ነቲ ሓደ ጀግና፣ ነቲ ሓደ ተቓላሳይ፣ ነቲ ሓደ ብዙሕ ተኣምር ዝሰርሐ ሽሙ ክምርዞ ክስምሞ ይፍትን። ኣብ ቅድሚ ካልኦት ዘይረብሕ ክገብሮ። እዚ ሕጂ በቲ ስርዓት ዝረአ እዩ። ኣባና ኸ? ንኣብነት ሓደ ሰብ ኣብ ሕሉፍ ብዝነበሮ ቃልሲ ኣምጺኻ ከምዚ ተበዲሉ እዩ፣ ሶ ኣብዚ ክውከል ኣይክእልን እዩ። ነቲ ሰብ እቲ ዋላ እቲ ዝተባህለ እውን ዘይልክዕ ዋላ እንተኾነ፣ ግን ኣምጽእ ኣቢልካ እዚ ስለ ዝገበርካዮ ኣብቲ ሕብረተሰብ ተቐባልነት ከም ዝስእን ትገብሮ። እዚ ሕጂ ኣዝዩ ክተርፍ ዘለዎ፣ ክጎድል ዘለዎ ነገራት እዩ። ኣዝዩ ክጠፍእ ዘለዎ፣ ክንድገፎ ዘይብልና ማለት እዩ። ካልእ ብእኩብ ከ ኣምጽእ ኣቢልካ ንሓደ ንኣብነት ሕጂ፣ ኦ፣ መታሕት እኮ ከምዚ እዮም ዝሓስቡ። ስለዚ እዚኣ ንኹሎም መታሕት እንታይ ኤጌንስት ንዓኻ ከም ዝኸዱ ትሕብር። ወይ ክርስትያን እኮ ከምዚ እዮም ዝሓስቡ እንተ ኢሉ ሓደ እስላማይ፣ ንኹሉ ክርስትያን እንታይ ክትስምዖ ማለት፣ ኦ፣ ከምዚ ድዮም ዝርእዩና? ኣብ ክንዲ ብሃናጺ መልክዕ፣ እዚ ክትብሉ ከለኹምስ እንታይ ማለት እዩ ምባል፣ ከምዚ ኢኹም ትሓስቡ። ቀጥታ ጸላኢ ትፈጥር ኣለኻ ባዕልኻ። እዚ ሕጂ ብጅምላ ዝግበር እዩ። ኣባና እውን ኣሎ። ብዙሕ ግዜ ሓማሴን ከምዚኦም፣ ደገፍቲ መንግስቲ ሳቶም እዮም። ከምዚ ዝመሰሉ ኣውራጃ ከምዚኦም። እዚ ፈጢርዎ ዘሎ ምናልባት ኣብዚ ግዜ እንድሕር ደኣ ክንሪኦ ኮይና ዘይተደልየ ተኣሽሙ ኩነታት እዩ ፈጢሩ። ኣብዚ ፌስቡክ እንተ ደኣ ርኢኹም ምትእኽኻብ ሰራየት እዩ። ሕጂ እውን ናይ ሓማሴን ንርኢ ኣሎ። እዚ ክፍጠር ኣይነበሮን፣ ኣብ ዘለናዮ ግዜ ከምዚ ዓይነት ክሕሰብ ኣይነበሮን ክንብል ዘድፍረና እኳ እንተኾነ፣ በቲ ሓደ ግን ከምኡ ምግባሮም ከኣ ምኽንያታዊ እዩ። ምኽንያቱ ከምኡ ክገብሩ ዝደፍኦም ነገራት ስለ ዝረኸቡ እዮም። ከይዕብለሉ ስለ ዝፈርሑ እዮም። ስለዚ ከይዕብለል ዝብል ስምዒት እንድሕር ደኣ ክተማዕብል ኮንካ እንታይ ስለ ዘሎ እዩ? ዓብላሊ ኣሎ ኢልካ ስለ ትኣምን እዩ። ስለዚ እዚ ነቲ ብዙሕነት ዝያዳ ስለ ንሃስዮ ዘለና ዝተፈጥረ ሽግር እዩ ማለት እዩ። እምበኣር ሃነፅቲ ምኽርታት ከመይ ክኸውን ግብኦ ኣብ ዝብል፣ ኣነ እንታይ ክብል ደሊ፣ ኣብዚ ሰዓት እዚ ኤርትራ ኣብ ከምዚ ዘላቶ ኩነታት ይትረፍ ዶ ብዙሕነት ግምት ከይሃብና፣ ንብዙሕነት ብኣፍልጦ ብድፍረት ሃሲና፣ ዋላ ብዙሕነትና ኣኽቢርና እውን ናይ ብሓቂ ዓቢ፣ ዓቢ፣ ዓቢ ዋጋ ከኽፍለና ዝኽእል ቃልሲ ኢና ክንቃለስ ዝግባኣና። ብብዙሓትና፣ ብኹላትና ሰሚርና እውን እዚ ስርዓት እዚ ዘለዎ ተንኮላትን ውዲታትን ኩሉ ቁጠባዊ ዓቕምታትን ክንስዕሮ ኣይከኣልን እኳ ተዘይበለ ግን ጻዕሪ ይሓትት። እምበኣር ነዚ ዓቢ ጻዕሪ ዝሓትት ተፈላሊኻ፣ ተነጻጺልካ፣ ኣብ ውሽጥኻ ተነዓዒቕካ፣ ተሓሳሲርካ ምውጻእ ኣይከኣልን። ናይዚ ኩሉ ዘለናዮ ጠንቂ እቲ ስርዓት እውን ጥራይ ኣይኮነን ተሓታቲ ይኾን። ኣነ ብኸምኡ ጥራይ ርእየ። እቲ ስርዓት ናቱ እጀታ ኣለዎ፣ እቲ ዝዓበየ እጀታ ነዚ ኩሉ ተበጺሑ ዘሎ። እቶም ብኸምዚ መልክዕ ነዚ ሕብረተሰብ ብፍላጥ ይኹን ብዘይምፍላጥ ኣብ ምክፍፋል እንርከብ ሰባትን ምናልባት ብዙሓት ከኣ ካብቶም፣ እንታይ እዮም ዝብሉ፣ ኣብታይሲ ካብተን ባዕለን ዝዕንድራስ ክዕንድራ ዝርእየን ዝዕንድራ ይበዝሓ ዝበሃል፣ ገለ ውሑዳት ብዘንቀልዎ ብዙሓት ኣብ ስምዒት ኣትዮም ነዚ ከም መዝሙሮም ክደጋግምዎ ዝውዕሉ ዘለዉ፣ ዜሩ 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 መጀመርታ ውልቀ ሰባት ዝዋረድሉ፣ ጉጅለታት ዝዋረድሉ ኮይኑ፣ ድሕሪኡ ናይዚ ኩሉ ውጽኢት ከ እንታይ ኮይኑ ዘሎ? ኣብ መጨረሽታ፣ እቲ ቃልሲ ተሃስዩ ዘሎ። ንቃልስና ናይ ምንዋሕ፣ ስቓይ ህዝብና ናይ ምግዳድ፣ ናይ ምባኣስ ሓላፍነት ብገለ መልክዑ ንሕና እውን ተሓተትቲ ኢና። እዝን ወዲ ከምዝን ስለ ዘየኽበርና፣ እቲ ናህና ፍሉይነት ንጽባቐና ዘይኮነ፣ ንናህና መርዝነት፣ ስለ ንስምሞ ዘለና፣ መርዛዊ ጌርና ስለ ነቕርቦ ዘለና። ስለዚ ኣብዚ ጉዳይ እዚ ኣበርቲዕና ክንሰርሕ ግባና። እዛ ነገር መጽያ። እዛ ነገር መጽያ። ስለዚ፣ ከም መደምደምታ እንታይ ክብል ዝደሊ ኣብዛ ጉዳይ እዚኣ፣ እዚ ጉዳይ እዚ ሕጂ እውን እዚ ሎም መዓልትን ትማልን ዝነበረና ሲምፖዚየም፣ ኣተሓሳስባ ህዝብና ንኽቕይር፣ ብፍላይ ናይዚ መንእሰይ ወለዶ ኣተሓሳስባ ኣብ ቦትኡ ንኽመልስ፣ ንናቱ ብዙሕነት ዘኽብር፣ ንናቱ ጸጋታት ኣርሒቑ ዝጥምት ክኸውን፣ ንሕና እዞም ኣብ ዘለና ተጋባእቲ ስራሕና ኣብዚ ጥራይ ሰሚዕና ዝውዳእ ዘይኮነ፣ ኣምባሳደራት ኮይንና ነዚ ጎዲሉና ኣሎ ንብሎ ዘለና ብዙሕነት ኣብ ኩሉ ኣትዩ ኩላና ከም ንጥቀመሉን ከም ንዓስለሉን ክንገብር፣ I think በዚ ኣጋጣሚ እዚ ንኹሉ ወካሊ ናይዚ ብዙሕነት ኮይኑ ክሳተፍን ክሰርሕን ክዕድም ይደሊ። የቐንየለይ። ከመይ ትሓድሩ ክቡራት ኣሕዋትን ኣሓትን? ከመይ ሓዲርኩም? ሓንቀስ ኢላ እንታይ ትብል እያ? ደሓን ደሎ? ኦኬ፣ ሎሚ ኣክቹዋሊ ኣብ ቅድሚ ንሃገር ንህዝብን ኤርትራ ክመርሕ ዝኽእል ቅዋም ዝነደፉ ዶክተር በረኸት፣ ንመንግስቲ ህዝቢ ኤርትራ ብዙሕ ክውክል ብቕዓት ዘለዎ ማለት እዩ፣ ኣምባሳደር ዓንደብርሃን፣ ከምኡውን ናይ ሕሩያትሲ ምሩጻት ኣብ ቅድሚኦም ኮይነ ሓሳበይ ክህብ ዘኽኣለ ኤሪ ፕላትፎርም ብልቢ የመስግን። የቐንየለይ። ኣክቹዋሊ፣ ኩሉ ግዜ ነገራት ኣሕጽር ኣቢለ ቅልል ብዝበለ መንገዲ ክገልጾም ደስ ይብለኒ። And ዝኾነ ሰብ ክርድኦም ከኣ፣ ካብዚ ኣሕዋተይ ዝበልዎ ማለት እዩ፣ ንብዙሕነት ልዕሊኦም ክገልጾ ኣይክእልን እየ፣ ግን ኣብነታት ጥራይ ገይረ፣ ምናልባት እስከ ኣተሓሳስባና ብኸምዚ ተራእናዮስ ዝበለጸ ዶ ክኸውን ይኽእል ኢለ ዝሓስቦ ክነግረኩም እየ። ዝሓለፈ ሰንበት ንግሆሲ ኣብ ገዛይ ኮፍ ኢለ ነይረ። ሙዚቃ ፈቱ እየ። ሙዚቃ ፈቱ እየ። ቫዮሊን ወሊዐ ማለት እዩ። ቫዮሊን ኣብ ላፕቶፐይ ወሊዐ። እቲ ረፍዲ ጥዑም ነይሩ። እቲ ንፋስ፣ እቲ ብርሃን፣ ሰንበት ረፍዲ ራዮ። ሰሙን ሙሉእ ደኺምካ ምስ ቀነኻሲ ዘሎ ሕሰቦ። ነብሰይ ተሓጺበ ገለ እቲ ኣፍ ደገ ባራንዳ ኣለዋ እታ ገዛይ፣ ኣብኡ ኮፍ ኢለ ከለኹስ፣ ሶሪ ጋይስ፣ ጎረሮይ I think ሕማቕ ኣሎ። ኦኬ፣ ንግሆሲ ኮፍ ኢለ ነይረ ነው ኣብ ኣፍ ደገ ገዛይ። ድምጺ ሙዚቃ፣ ሙዚቃ ፈቱ እየ፣ ቫዮሊን ወሊዐ ነይረ ኣብ ሞባይለይ ማለት እዩ፣ ኣብ ላፕቶፐይ ሶሪ። እቲ ረፍዲ ጥዑም ነይሩ። ሰሙን ሙሉእ ደኺምካ ቀኒኻ ሰንበት ንግሆ ክትሰምዖ ሙዚቃ ሲ፣ ኢማጂን ኢት። እሞ ከዓ እቲ ረፍዲ ሰንበት፣ እቲ ሙቐት፣ ኦፕቲማል ኤቭሪቲንግ። ሶ ነቲ ጣዕሚ እንዳስተማቐርኩ ከለኹ ጣዕሚ ናይ ሰላም፣ ጣዕሚ ናይ ኩሉ ነገርና፣ ኣብ ኤርትራ ኣብ ኣስመራ ከምኡ እንተዝኸውን ትብል ምሽ? ግን ንዓይ ኣብ ክንዲ ነቲ ኩነታት ነቲ ኔቸር ክሪኦ ዝያዳ ሞር እንታይ ይበሃል ገይረ ማለት እዩ። ናብቲ ኔቸር ወሲድኒ። እዚ ብርሃን ሲ ኢለ ነቲ ብርሃን ርእየዮ፣ እቲ ድምፂ እውን ኣስተማቒረዮ። እንታይ ኮን ይኾኑ እቶም ኮምፖነንትስ ናቱ ከዓ ኢለ ማለት እዩ። ኣዚዝ፣ እቲ ብርሃን ሲ ኣዚዝ ብርሃን ድዩ? ሶ ኣክቹዋሊ ናብ ሳይንስ ከይደ። ንብርሃን ብፕሪዝም እንተሕሊፍካዮ ሲ እንታይ ይህበካ? ሰቨን ከለርስ ምሽ? ሬድ፣ ኦሬንጅ፣ የሎ፣ ግሪን፣ ብሉ፣ ኢንዲጎ፣ ቫዮለት። ሓደ ብርሃን እዩ፣ ከምኡ ዓይነት ጣዕሚ፣ ኩላትና ንፈልጦ ብርሃን፣ ደይሊ ነስተማቕሮ ማለት እዩ። ግን ሰቨን ከለርስ ዘቖመ እዩ። እቶም ከለርስ ኣር ዘይ ዘ ሴም? ኖ። ነፍሲ ወከፍ ከለር ናቱ ዌቭሌንግዝ ኣለዎ፣ ናቱ ፍሪኩዌንሲ ኣለዎ። ግን ኩላቶም ከመይ ገይሮም እዮም ነቲ ኣብ መንጎ ዌቭሌንግዝ ኤንድ ፍሪኩዌንሲ ዘሎ ባላንስ ዝሕልዎ? That's nature፣ ናይ ኔቸር ቢዩቲ እዩ፣ and it creates the color። But ነዚ ዴሊኬት ባላንስ ዝሓልዮም the same speed ይኸዱ። That is the speed of light። ኩሎም ብማዕረ ስፒድ፣ ናቶም ከለር ኣለዎም፣ but the same speed ይኸዱ። At the end one light ከዓ ፈጥሩ፣ which is እዚ ንሪኦ ዘለና ሕብሪ ዘለዎ ላይት። What if ሓደ ኮምፖነንት እንተዝጎድል ነይሩ፣ ግሪን እንተዘይህሉ ፎር ኤግዛምፕል፣ ኔቸር ሲ እንታይ ምመሰለ? ግሪን እንተዘይትህሉ ነይራ ፎር ኤግዛምፕል ሲ፣ ካብተን ሰቨን ከለርስ ግሪን እንተዘይትህሉ፣ እዛ ደይ ንሪኣ ዘለና ናይ ቀትሪ ብርሃን ሕብራ ሲ እንታይ ምመሰለ? ከምዚኣ መዓልቲ እዚኣ ሳይ ምፀበቐትን፣ ገለ ፅባቐ ምጎደለ። ኦኬ፣ እታ ብርሃን ብኸምዚ ንረዳያ። ናብታ ሙዚቃ ክመልሰኩም እየ። ነቲ ሙዚቃ ምስ ሰማዕኽዎ እውን ነፍሲ ወከፍ ስትሪንግስ ናይታ ቫዮሊን ተራእየናኒ። ሰን እየን ቫይብሬት ዝገብራ። እቲ ቫይብሬሽን ናይተን ስትሪንግስ ዝፈጠሮ እዩ ነቲ ሙዚቃ ጥዑም ከም ዝኸውን ገይርዎ። ኦንሊ ፎር፣ ኣርባዕተ ስትሪንግስ እየን። እዘን ኣርባዕተ ስትሪንግስ ኖርማል ዶ? ኣርባዕተ ስትሪንግ ኖርማል ስለ ዝተሰኹዓ ዶ እዚ ጥዑም ሙዚቃ ዝመፅእ ክኸውን ይኽእል? No። There is some artistry there። እቲ ኣርቲስትሪ ዝመሓልና ክምለሶ እየ። በት ነፍሲ ወከፍ ስትሪንግስ ኣብ ነፍሲ ወከፍ ሰከንድስ ይቀያየራ ማለት እዩ። ዴሊኬት ባላንስ ተሓልዩ ንጥበብ ናይቲ ተፃዋታይ ናይታ ቫዮሊን ማለት እዩ። ብኡ ምስ ሓለፈ ነቲ ጥዑም ሙዚቃ ተስተማቕር። ዋው፣ እዚ ዘስተማቕሮ ዘለኹ ፅባቐስ ለካ ኖርማል ኣይኮነን። ጥበብን ፃዕርን ሓሊፍዎ እዩ። It could be natural, it could be man made። እቲ ሙዚቃ ማን ሜድ እዩ፣ እቲ ላይት ናቹራል እዩ። ኣብ ኩሉ ነገር ሲ there is a delicate balance ማለት እዩ። Very delicate balance፣ ባላንስ ናይ ዌቭስ። እስከ ነዚኣ ኣናሎጂ እዚኣ ናብቲ ኤርትራዊ ብዙሕነት ኢልና ንደልዮ ናብኡ እስከ ክነእትዋ ንፈትን። ኣይ ሆፕ ማዕረ ክንድኡ ዴሊኬት ባላንስ ናብ ዌቭ ናብ ገለ ኣቲና ንሪኦ ኣይህሉን እዩ፣ ባት ክህሉ እዩ። ምክንያቱ ኣት ዘ ኤንድ ሓሳባት ስለ ዝኾነ፣ ከም ብዙሕ ክትሓስባ ንነብስኻ ሓሳብ እዩ። እቲ ሓሳብካ ኣብ ርእስኻ ተሰላስሎ ክሳብ ዝኾነ፣ ናይ ግድን ናብቲ ውልቀ ሰብ ሓደ ሞዴል እገለ ዝበሃል ዋላ ሰመረ ክብሎ እየ ክርዳእና ናብኡ ክኣቱ እየ ክመፅእ እየ። ሓደ ውልቀ ሰብ ኣብ ርእሱ ብዙሓት ሓሳባት ኣለዎ። እዞም ብዙሓት ሓሳባት ናይቲ ሓደ ውልቀ ሰብ ዲክታተር ክቕይርዎ ክእሉ እዮም። All as a group, but ከም ኩሉ ዓይነት ጠባያት ኣለዎ ሓደ ሰብ። ኩሉ ዲክታተር ክገብሮ ዝኽእል ጠባይ ኣለዎ። And እቲ ዝለወሀ ኣዝዩ ጃስት ዝኾነ ሰብ ክገብሮ ዝኽእል ጠባያት እውን ኣለዎ። ነየን የስብሕ ነየን የዕብር ካብቶም ሓሳባቱ ግን ወሳኒ እዩ። ሶ ሓደ ሰብ ነቲ ከምዚ ሰልፍ ማኔጅመንት ምሻሎ ንሓሳባቱ ማኔጅ ክገብሮም እንተ ደኣ ዘይክእል ኮይኑ ዲክታተር ክኸውን እዩ ወይ ሓደ ኣውትላየር ክኸውን እዩ ሓፂሩ። ነዚ እንታይ ኢለ ክገልፆ ደስ ይብለኒ? ካብቶም ደቀቕቲ ጠባያት ናቱስ ሓደ ፈሪ ናይ ደቀቕቲ ፍሩይ ጠባይ ኣለዎ ማለት እዩ። ናይ ደቀቕቲ ፍሩይ ጠባይ ኣለዎ። ነታ ሓንቲ ፍርይቲ ጠባይ ከንጸባርቓ ተፈቲኑ ከምቲ ዝድለ ኣይከውንን እዩ ማለት እዩ። ስለዚ ናይ ደቀቕቲ ፍሩይ ጠባይ ኣብ ኢንዲቪዥዋል ወይ እውን በቶም ኢንዲቪዥዋልስ ዝስራሕ ዝተፈላለየ እኩባት ወይ ከዓ ፋሚሊስ፣ ፋሚሊ ኦፍ ቱ ፒፕል፣ ፋሚሊ ኦፍ ዝኾነ ግሩፕ ንፈጥራ፣ ፋሚሊ እንዳ ቀቢላ ገለ ገለ ኢልና ክሳብ ሃገር ምሉእ፣ ዋላ ነቲ ሃገር ምልእቲ ኣብ ዘ ኢንድ እውን እንተ ደኣ እቲ ናይ ኩላትና ኣብ ውሽጥና ዘሎ ብዙሕነት ብልክዕ ነቲ ባላንስ እንተዘይሓሊናዮ፣ ሓንቲ ፖፕ ጌራ ክትወፅእ እያ ማለት እዩ። ዲክታተራዊ ጠባይ ክተርእየና እያ ብዝተፈላለየ መልክዕ። ስለዚ ናይ ደቀቕቲ ፍሩይ ክህልወና የብሉን ማለት እዩ። ናይ ደቀቕቲ ፍሩይ ዲክታተር ዝሰርሓልካ፣ ናይ ደቀቕቲ ፍሩይ ኩሉ ዓይነት ነገር ይፈጥረልካ። ኣብ መወዳእታ ኸዓ ናይ ፍሩያት ደቂቕ ትኸውን። እንተ ደኣ ናይ ደቀቕቲ ፍሩያት፣ ካብቲ ደቀቕቲ ጠባያት ናትካ ሓንቲ ተፍሪ እንተኾይንካ፣ ናይቶም ፍሩያት ደቂቕ ትኸውን። Because you are not in the balance. ኩሉ ግዜ ግን ኣብ ምግላጽ ንፉዕ ክትከውን ትኽእል ኢኻ። ሽግራት ፖፕ ኣፕ ምግባር ወይ ከም ድላይካ ዓይነት ቀመም ክትጥቀም ትኽእል ኢኻ። How do you resolve that? How do we፣ ነዚ ነገር እዚ ንሰብ ከም ዝግበር ክትብሎ ትኽእል ኢኻ፣ ግን ከመይ ገይሩ ይገብር እንተዘይነጊርካዮ ወይ ሓሳብካ ኣትሊስት እንተዘየቐሚጥካ ትርጉም ኣይህልዎን እዩ። ሶ ነዚ ንምርኣይ ናብታ ቫዮሊን ክመልሰኩም እየ። እታ ቫዮሊን ነቲ ጥዑም ሙዚቃ ንክትሰርሕ ሲ እንታይ እያ ሓሊፋ? First, the design. ዲዛይን ናይቲ ስትሪንግ as well as ዲዛይን ናይቲ ቦዲ ዌል ሴት ኣፕ ዝኾነ እዩ። ኦኬ፣ ሰሪሕካ ነታ ቫዮሊን ኩሉ ሴት ኣፕ ጌርካ ኣለኻ። Do you expect ጥዑም ሙዚቃ ክሰርሓልካ ኣዚዝ? No. እቶም ስትሪንግስ ቲዩን ክኾኑ ኣለዎም። Not only tune, fine tune to the least level. ድሕሪኡ ኸ ኣኺሉ ዝኾነ ሰብ መፂኡ ፕለይ ክገብር ይኽእል? No. You have to be a well trained or you have to be an expert. So እቲ ህዝብና ከዓ ልክዕ ከምዚ እዩ። Let's set up the people to the least level of organization ንርኢና ብዝግባእ set up ንግበሮ። And ነቲ set up ዝኾነ ከዓ fine tune ንግበሮ። And then we can play on it. Experts ንኹን ንሕና ከዓ and we will play on it. If we don't do this, the identity politics always ክህሉ እዩ። Unity in diversity ኣይንሓልሞን ኢና። If we always ዝኾነ ነገር ንገብሮ፣ if we didn't set up and fine tune and play at the end and always iterative እዩ ስራሕ እዚ፣ እዚ እንድሕር ክንገብር ዘይንኽእል እንተኾይና forever forever ኣብ ናይ identity politics ሕማም ክንነብር ኢና። Identity politics ከዓ ከም ዝበልክዎ ናይ ደቀቕቲ ፍሩይ ገይሩ ከይተርፍ። So I think ይኣኽለኒ። Thank you. 4 ደቂቕ ሴፍ ጌርና ኣለና ማለት እዩ። በቃ ከምቲ ግቡእ ኣካይዳ ናይ ሕቶን ናይ ርእይቶን መደብ ክህልወና እዩ። ስለዚ መደብ ተሳተፍቲ ተኸፊቱ ኣሎ። ኦኬ። ካልኦት ኣሎ ቀድሞ ተደግና ሓትት። ትረፍ ለምታ። ኣነ ከመስግኖም ጥራሕ፣ ከመስግኖም ንሰለስቲኦም ኣቕረብቲ ናይ ብሓቂ ብሉፅ ኣቀራርባን ትሕዝቶን፣ ናይቲ ህፁፅ ኣድላይነት ኣብ ብዙሕነት ኣብ ምትእኽኻባትና ይኹን ኣብ ውልቃዊ ኣተሓሳስባና ዘተኩር ብቕልል ዝበለ መረዳእታ ገይሮም ዘቕረቡልና ናይ ብሓቂ ከመስግነኩም ይደሊ። የቐንየልና። ኣነ ኸኣ ደጋጊምኩምሲ ኣብ ቅድሚ ከም በረኸት ዝመሰለ፣ ከም ዓንደብርሃን ዝመሰለ ቆይመ ክዘረብሲ ከብደኒ ትብለሎምሲ ይገርመኒ። ኣነ ኸኣ ኣብ ቅድሚኹም ኮይነ ክሰምዓኩም ከለኹ ሓጎሰይሲ ወሰን የብሉን። ገሌኹም ደቀይ ኢኹም፣ ሰላሕዲን ወደይ ኢኻ። ናስር እኮ ቁሩብ ንእሽቶ ሓወይ እምበር ወደይ ኣይትኸውን። ሃይለ ወደይ ደፍኒትሊ፣ መባእ ወደይ ደፍኒትሊ፣ ዓንደብርሃን ከኣ ንእሽቶ ሓወይ። ናይ ብሓቂ ንብዓት መፂእኒ። Really. It's a big deal. ናይ ብሓቂ ዶክተር በረኸት ኣብ ጎኑ ክብል is something different. Really. ቅዋም ኤርትራ ክፅሕፉ ፕሪቪሌጅ ዘለዎም ሰብ፣ ዓቕሚ ዘለዎም ክፅሕፉ ዘለዎም ሰብ። Really. ኣነ ትማሊ፣ I remember ቅዋም ኤርትራ ክፀሓፍ ከሎ ክበሃል ከሎ ተምሃራይ ሳልሳይ ክፍሊ ነይረ፣ ክጅምር ከሎ ተፃሒፉ ምስ ተባህለ ተምሃራይ ሻድሻይ ክፍሊ ነይረ። ብዛዕባ ዶክተር በረኸት ኣብቲ ግዜ እቲ ሲቪክስ ክላስ ነይርና ገለ፣ እዚ እየ ዝዝክር። ነዚ መስርሓት እዚ ናይ ህይወት ኩሉ እሞ ኸዓ እዚ ኣብ ኤርትራ ዘሎ ሽግር ብምሉኡ ሓሊፈ በዲሀ መፅየስ ኣብ ጎኖም ኮፍ ኢለ፣ so ዶክተር በረኸት ዝፈትዎ ዘረባ ክዛረብ፣ this is something. This is ኤሪ ፕላትፎርም ናይ ብሓቂ ካብ ልቢ እየ ዘመስግን። Really. By the way, እኹል ግዜ ኣለኩም። We have plenty of time to discuss, so take your time, including you can give me the chance now. By the way, ዳንኤል ሂበሞ ድሕሪ ፍናን ትኸይድ። Sure. ነዛ ዓወት ዝበላ ይኽእል ሓሰበ ብጣዕሚ ካብ እቲ ኣቀራርባኹም እሞ ኸዓ ናይ ሰለስቲኹም ተደሚሩ ሲ ብዛዕባ እዚ ኣርእስቲ እዚኣ ክንሓስበሉ ክግበር ዘለዎን ብኩሉ ከም ልክዕ እታ መወዳእታስ ከምታ ዝበልካዮ ቫዮሊን ኮይና ኣላ እታ ኣቀራርባኹም ማለት እዩ። ናተይ ሕቶ፣ እዚ ቦትኡ ከሎ፣ እዚ ትንደልዮ ኣይዲያል ከሎ፣ ንሓንሳብ ኣብ እንታይ ኮይኑ ይስምዓኒ፣ plan A is the ideal that we shoot for። እቲ ፕላን A ንብሎ ሲ፣ እዚ ኢና ንደሊ። ብዙሕ ግዜ ግን we don't have a good plan B። ምክንያቱ እቲ ኣይዲያል ኩሉ ግዜ ዳርጋ ኣይዲያል ዳርጋ እውን ኣይርከብን እዩ። ስለዚ እዚ ተለይከኣል እንታይ ክንገብር ኢና ክበሃል ከሎ፣ ሕጂ ከም ኤግዛምፕል ሓደ ከምዚታት ኢቨንት ኦርጋናይዝ ንገብር ነርና ሲ፣ ሕጂ እቲ ኣድላይነት ናይ ዲቨርሲቲ ናይ ካብ ኩሉ ረፕረዘንት ምግባር እቲ ውፅኢቱ ናይቲ ስራሕኩም እዩ እምበር እቶም ሰባት ኣይኮኑን። ፍትሓዊ ተኾንካ እኮ ንስኻ ክርስትያን ኣይኮንካ፣ እስላም ኣይኮንካ፣ ፍትሓዊ ጥራሕ ኢኻ። እዚ ኸዓ ናይ ጉዳይ ናይ ፍትሒ እዩ። ስለዚ ብኡ ክንሪኦ ተኮይንና ሲ ንምንታይ ንኣብነት ሰልሓዲንን ናስርን ሲ ገለ ብዛዕባ ፍትሓዊ ነገር ኮንኩም ክትዛረቡ ከለኹም ሲ፣ ኦ፣ ክርስትያን የብሎም ክትበሃል ኢኹም ማለት እዩ። በይንኹም ፍትሓውያን ክትኮኑ ይትኽእሉን። ኣነ ቆልዓ ስለ ዘይኮንኩስ ብዛዕባ መሰል ቆልዑት ክዛረብ ኣይክእልን እየ፣ መሰል ኣረገውቲ ክዛረብ ኣይክእልን እየ፣ ወይ ከዓ ኣነ ሲ ብዛዕባ ጓል ኣንስተይቲ ወዲ ስለ ዘይኮንኩስ ብዛዕባ ደቂ ኣንስትዮ ክሓስብ ኣይክእልን እየ። ሕጂ እንታይ ይኾን ዘሎ? ያ ክሓስብ ይኽእል እየ፣ ግን እቲ ሰብ ምእንቲ ክጥዕሞ ኢልካ ናብ ምምስልነት ትኸይድ ኣለኻ ማለት እዩ። ረፕረዘንቴሽን ከም ስእሊ፣ ከም ኣብ ቬትሪና። ሕጅስ ምስኣ ከዓ ተወሳኺ ከዓ ነቲ ኣብ ክንዲ ሕጂ እውን ናብ በኺት ከመልክት ኢና፣ ፎር ኤግዛምፕል፣ ኣብ ክንዲ በኺት ከም ኢንዲቪዥዋል ሲ፣ ከም ወዲ ኩናማ ጥራሕ ክሪኦ ተኮይነ ሲ፣ እንታይ ይኸውን ኣሎ ማለት እዩ? በቲ ናተይ ኣተሓሳስባ ኣነ ኖርማል ማለት እዩ፣ ወይ ከዓ ናይ ኩሉ ኤርትራ ወካሊ ክኸውን። ንሱ ከዓ ከም ኩናማ ጥራሕ ኮይኑ ክቐርብ ሲ፣ it's not even fair for him as well። ሕጂ በዚ ዓይነት ከዓ ናይ ኩላትኩም መልሲ ክሰምዕ ከለኹ፣ ሓዲኹም ዋላ ነብሰ ጀመርካ ጽቡቅ። Well, yeah, that's a good question. ሓንቲ ካብተን ሚሊዮን ዶላር ኩሽን መልሳት ዘብላት እዩ። እንታይ መስለካ፣ ትማሊ ኣምባሳደር ዓንደብርሃን እንታይ ኢሉ ሲ፣ ኣብዚ ሰዓት እዚ ንሓንቲ ዝተበታተነት ኔሽን መሲላ እዩ። ሕጂ ብኸምኡ ኮይንካ ተሪኢኻያ፣ ላይክ፣ ከምዚ ሕጂ ትብሎ ዘለኻ፣ ንኣብነት ሲ ኤርትራ ጽቡቕ ራን ትገብር ዝነበረት ዓዲ፣ ኩሉ ሰብ ኣብ ትሕቲ ሓደ ሓድነት ክኸይድ ዝጸንሐ ሃገር ተኾይኑ ጽቡቕ ኣለኻ። እቲ ጎል ሲ ብዛዕባ ዳይቨርሲቲ ምስ ግዜ ሲ ሚኒማይዝ እናገበርና ክንከይድ ኢና ንጽበ፣ ምሽ? ሕጂ ኣብቲ ገና ኣብቲ መስርሑ ስለ ዘለና ጥራሕ እዩ፣ ዘሎ ስርዓት ከዓ ንብል ኣለና፣ ኖ? ፈላሊና እዩ፣ ጽቡቕ ገይሩ ፈላሊና ኢና ዘለና። ሕጂ እዚ እንተ ደኣ እቲ ሓደ እቲ ስኮፕ ናህና፣ ኖ? እንታይ እዩ? ንኣብነት ሲ ንውሰድ ይኣክል ከም ኤግዛምፕል ወሰድካዮ፣ ኖ? ይኣክል ሲ ስኮፕ ናቱ እንታይ እዩ? እንተ ደኣ ተሰማሚዕና፣ ሕጂ ካብ ትማሊ ሙሉእ መዓልቲ ክንዛረብ ዝወዓልና ሲ ለውጢ ኣብ ሃገር እዩ ዝመጽእ። ምሽ? ኣብ ሃገር ዘሎ ሓይሊ እዩ፣ ኣብ ዓድና ዘሎ ሓይሊ እዩ ለውጢ ዘምጽእ። እሞ ናህና ስራሕ ደኣ እንታይ እዩ? ናህና ስራሕ ሓንቲ ስማርት እዛ ዝበልካያ ትማሊ፣ ስማርት ኮምፕላይ ትገብር፣ ንኣብነት ነቲ ለውጢ ከምጽእ ዝኽእል ሓይሊ ኣብ ኤርትራ ዘሎ ከዕግብ ዝኽእል ኤርትራዊ ሓድነት መርኣይ ጌርና እንተ ደኣ ወሲድናዮ። ናህና ስራሕ እዚ ኣብ ኣሰና ስክሪን ኣብ ኤሪሳት ኤርትራውያን ሓደ ኮይና ኢና፣ ኣታ ለውጢ ከተምጽእ ትደሊ ዘለኻ ኣብ ኤርትራ ኣይትሰከፍ ብዛዕባ ሓድነትና። ኤኒቲንግ ነዚ ስርዓት እዚ ኣልጊስካ ተምጽኦ ንኤርትራ ኣብ ሕማቕ ኣየውድቓን እዩ። ምኽንያቱ ርእየና ንሕና ኢና፣ ንሕና ኢና ኤርትራ፣ እዚ ዘሎ ኤርትራ ኢኻ፣ ኤርትራዊ ኢኻ፣ እቲ ኣብ ኤርትራ ዘሎ ዘርኢ ምስሊ ንኽንሰርሕ ኢና ኢልና እንተ ደኣ ተበጊስና እሞ ናብዚኣ እንተ ደኣ ኣጽቢብናያ እታ ዕላማና ኣት ኤኒ ኮስት ክንገብራ ንኽእል ኢና እታ ሓድነት። ጸገም ዘሎ ልዕሊኡ ክንከይድ ስለ ንሓስብ እዩ። እምበር ነዚኣ ተጌርናያ ሲ እታ ኮይና ኣመሪ ትኸይድ። ኣነስ ንኣሰና ነታ ስክሪን ቲቪ ናይ ኣሰና ክትመልእ ትኽእል ብዙሕነትና ይስእን ኣይስእን እየ። All I have to do is ካብ መጀመርያ ገና ክጅምር ከለኹ ኣነ ንኣብነት ዶክተር በረኸት ከምዚኣ ሓስብ ኣለኹ ይኣክል ድብል ክብገስ ደልየ ወይ ከምዚ ዓይነት ባይቶ ክንገብር ደሊና ኣለሞ እንታይ ይመስለኩም ብሎም ገና ካብ መጀመርያ። ጽቡቕ እሞ በሉ ንዑ ንስኹም ትፈልጥዎም ኩሉ ዓይነት ዳይቨርሲቲ ምጹ፣ ኣነ ከዓ ኩሉ ዓይነት ዳይቨርሲቲ፣ not necessarily ሙስሊም ክርስቲያን ገለ ኣይኮነን። ከምኡ ከምጽእ ኢልና ክንገብር ኣይንኽእል ኢና? ንኽእል ኢና። ጸቢቕና። ሕጂ እታ ጸገም ትኸውን ዘላ ካብ ዓቕምና ንላዕሊ ክንከይድ ክንብል ኢና እቲ ንእሽተይ ንስእኖ ዘለና ኢለ እያ። ትንገር ወል መጀመርታ ብጣዕሚ ኣነ ከዓ ከማን ድፍንቕንቕ ክብል ጸኒሐ። ዶክተር በረኸት ኮታ ኩልኻትኩም እዛ እዚኣ ዝወዓልናያ ትማልን ሕጂ እውን ውዕላ ዘለና ሎም መዓልትን ሲ እዚኣ እዩ ስኢንዋ ዘሎ ነብሲ ወከፍ ስድራ ቤት ኤርትራ። ኣቦ ዘይብሎም ቆልዑ፣ ኣደ ዘይብሎም ቆልዑ፣ ከምኡ ከዓ ደቆም ዝሰኣኑ ወለዲ። ሕጂ እዚኣ ክስእላ ከለኹ ሲ ምስ ኣቦታትና ምስ ኣያታትና ኮይና ትማል ዘሎ ዶክተር በረኸት ኣቦና፣ ኣያና ዓንደ ብርሃን፣ ከምኡ ኣያና ኪዳነ ሓጎስ፣ ከምኡ ኣያና ጸጋይ ሃይለ፣ ኣያና ሃይለ፣ እዚኦም ኩሎም ብርግጽ እዚኣ እታ ኤርትራ ከምዚ ክትኮነልና ኢና ንጽበያ ዘለና። ኩላህናስ ኣብ ገገዛና ኣቦና ኣያን ክህልወና እሞ እዚኣ ኢና ረኺብና ኮይና ትማል ኣለኹ። ነዚ ኸኣ ኢና ንቃለስ ዘለና። I think እዚ ንርእሱ ከምዚ ኢልካ ተኸባቢርካ ከምዚ ኢልካ እንዳተበልካ እንዳተመሳገንካ ምኻድ ዓቢ ነገር እዩ። So ናይ ብሓቂ ሞጎስ ዘለዎ መዓልቲ ኢና ውዒልና፣ ሕጂ ከምኡ ኢና ዘለና። ኣብታ ሕቶኻ ንምምላስ ዳና ሓወይ፣ ኣብ ዋላ ኣብቲ መጽሓፍ ቅዱስ እንታይ ይብል መስለካ? ንብጻይካስ ከም ነብስኻ ኣኽብሮ እዩ ዝብል። ዋላ እንተ ደይሃለወ እቲ ብጻይካ ውሲ እዚ ግቡእ ኢልካ ምጥባቕ፣ እዚ ግቡእ ኢልካ ብዛዕባኻ ጥራይ ዘይኮነስ ብዛዕባ ብጻይካ እውን ምሕሳብ። እቲ ስኢንናዮ ዘለና ኣብዚ እውን ንኩላትና ኣጥፊእና ዘለዉ ሓውና እንዳተጎደደ ሓውና እንዳኸደ ትም ኢልና ስለ ኣሕሊፍና እንዳሃብና ኢና ኣብ ከምዚ በጺሕና ዘለና። በዚ ኣይትጣበቕ፣ ስለ ሓውኻ ኣይትዛረብ፣ ስለዚ ካልእ ኣይተብል፣ እሱ ናትካ ኣይኮነን ዘይኮነ እቲ ሓሳብ። እንተ ደይተኻኢሉ ብርግጽ ዳንኤል እንድሕር ጓል ኣንስተይቲ ዘየላ ኮይና ኣብዚ ስለ ጓል ኣንስተይቲ ትምሰላ ኣዴኻ እያ፣ ሓፍትኻ እያ፣ ሰበይትኻ እያ ክትዛረብላ ናይ ግድን እዩ። ግን ብዝተኻእለ መጠን ግን ካብቲ እስኻ ተቕርቦ ንላዕሊ እቲ ጾታ ብዝያዳ ትነግረሉ ስለ ዘላ ንዓኣ ዝያዳ እዩ ዘብል። ንሳ ካባኻ ብዝበለጸ ክትገልጾ ትኽእል እያ። ናታ ምህላው ኣገዳስነት ኣለዎ። ኣነ ንዓይ ማንም ሰብ ከይጸልኣኒ ይኽእል እዩ ብዛ ቦታ እዚኣ። ኩሉ ሰብ ክሓልየለይ ክፈትወኒ ይኽእል እዩ። ኩሉ ሰብ ከኣ ንህለ ኣሎ ሪኦ ኣለኹ። ሕጂ እኳ በዓልቲ ቤተይ ሒዘ መጽየ ንዒኣ መንኮብ መስለኒ እምበር ኣብዚ ናይ ፍራንክፈርት ሲ ኩሉ ሰብ እዩ ዝሕግዘኒ ነይሩ ኖ። ኩሉ ካብቲ ንነብሱ ንላዕሊስ ንዓይ ይግደሰለይ ነይሩ። ስለ ዝበዝሓኒ ይመስለኒ ሒዘያ መጽየ በዓልቲ ቤተይ በቲ መጠነይ ምንታይ ትገብረለይ። ሓቂ ሕጂ እዚ ማለት ግን ከምታ ነብሰይ ምናልባት ሓደ ሓደ ግዜ ክተብሉኒ ክትብሉ ሲ ትጎድኡ ከማን ተሰክፉኒ። ከመይ በዚሑኒ እምበር። ሕጂ በታ ንዓይ ትመስለኒ መልክዕ እንድሕር ደኣ እዚኣ እያ ትግባኣኒ እንድሕር ክብል ኮይነ ኣነ ኣብዚ ክህሉ ኣለኒ። እዚ ናይ ኩላና ምህላው ከኣ ውጽኢታውን ዕዉትን ንገብረሉ ዝኾነ ስራሕና ማለት እዩ። ዝኾነ ግን ስለ ካልእ ምጥባቕ ግን ኣይምልከተናን እዩ ማለት ኣይኮነን። ክንጣበቕ፣ ስለ ካልእ ክንውከል፣ ስለ ጽጉም ክንሓሊ፣ ክንሓዝን ግን ግቡእና እዩ። Thank you. ድሕሪ ስቓይ ድሕሪ ጸበባ እሾኽ ክምሖ እዩ ክትከል ዕምባባ። ድሕሪ መረር ዓዛብ ድሕሪ እዚ ኩሉ ጸገም፣ ክርዳድ ከልግስ ካብ ስርናይ ካብ ስገም። ድሕሪ ስቓይ ድሕሪ እዚ ጸበባ፣ እሾኽ ክምሖ እዩ ክትከል ዕምባባ። ድሕሪ ዓዛብ ድሕሪ እዚ ኩሉ ጸገም፣ ክርዳድ ከልግስ ካብ ስርናይ ካብ ስገም። ወሰላም ራህዋ ምስ ቅሳነት፣ እንሆ ባና ጩራ ናይ ነጻነት።